سلام تخطاتلتنا نايز channel كما تخونو لومي حدا فليز بلا أرستي هيزا غريبة زلوخو ناي لومي أرسنا بزعبه لو كنتات ناي business ناي politics and global economy نغنري زد ما حجاقات يمدولو كستات ناي حمام كوفيد 19 عب عالمنا ترأيو زي فلت حدش مدرغي فتير زلو نسو دما زبس حزب عالم أبغزو تعالتي غوعل تجديد له كمز عينت مسرتاو لوتي أبتو قطبان عالم حدش تحيلتات حدش النبابرة حدش سكيلتات كمسرت ويكفتر نبوريو كمزي تاريخ زرقاء هذا برتو عودو كينات كل جزء حدش سكيلاتات حدش تحيالات حدش تي سب سلطان ويكا مرحتي يوز فتر كمزي بحال زلناك زيد ما حدا فليز بلا عودو كينات ويكان عالم ملو زنكتكت حماميو بغليلو زرقاء كونن أب قطبا يكون أب كالي كفالنا هيوت زفترة زلو صلوات دما كلنا بب وجنا بكل ميديا نسمع زلناي كمز سلزخانة دما أب زج زيزيد زنبرو حيلتات زك أيرولو مني حيال مني بخطبا ببوليتيكا بخالد صلواتات حيال أب زج زيزي كأير نبوريو سلزانا لو متمرتي نخلنا بعين بوليتيكا ترى يكونس بعين جلسة ونكن ريان نخل مغنياتو قطباتات ناي عالم هناي هاجرات كتصلو خلو مسو دما كندي عبيت كامبانيتات كندي عبيت سبات وديقوب حدش تحيلتات حفظ بلوليو سلازن احنا مستم حدش تحفظ بلو دينا خنكون دلي مستم زطفشينا خنكون دلي مجنزاب اتحساسبانا مستخخال كدلينا يمو كساب مودات اندهر تخطاتلكم هذا فيديو اقداسي تخونه تمرتي وي ملختي كتم حلال تخليها يزبلمو هيا نابت تمرتي كوزدكم سلازي تناي مجمري عرسي what are we talking about بزعبا انتاي كنزارب كم زخونا قرب introduction كباكم the coronavirus pandemic rippling the world started in China زنزارب لزلنا coronavirus وي كوفيد 19 زبها الحمام مسرتو كوهان استبهالي زوبا ناي تشاينا يجميرو بزح تيور له بزح جي تشاينا بلاباراتور سريحاتو له كابزي مسيو تشاينا تقريبا عالم كتفري لا سددتو يزبل بزح تيور له أنا كم جورجو نتتيوري حقنا تلود يبلون كزارب اللي كنيجن تم عبيت ساينتستين كيلاتاتن زبلون وعيا زعمن إذا حمامزي فيروس كل جزء كابسة فلالين ساتاتي مت كورونا فيروس دما إذا حجز النازلو نزح حمام فتير زلو دما كابن ساتات أب تشاينا تمسريتو سلزي تشاينا فليتهم دي ما يفلتون كال أرستيزي حمام متيلو كمي غير كاتمكتو أبينا نزارب زلنا هنج سلزي الحمام مسمته مجمريا أبكل تشحن 19 مودعتا يومتيو بخميقات كوفيد 19 زبال سلازم مسمته تشاينا بينا مجمريا كتحوفت هنا برقت دحريوغن الحمام مستلابعه زخونه زحق زي رغبتن بينا نتزبي مجمريا نتي او راجع بمعصاو نتزبي دما ابغزوك عطيو كصنح كم زخيل بمقبار نت حمام كتقواصرو كبيد فتنجيرا دحر سلسته ورحي كباب ابزق زيزي ابزز متو زلو سومنات ابيلاون مجمريا سومناي ور 4 مالتيو اتي وهان زبهالون كابتي معصاو زنبرو كوت كخفت مخانو نبيزنس ون كخفت مخانو نجيرا لا سلازي دارغان نوح دحريك التورحم فرقان ابيلا نتحمام كتقواصر وي كاب سلسته ورحي زي نتحمام اب قصصرا كتوكيلا مالتيو سلازي بينا بزحات هاجرات اب تجزيتي اخول عدل توهيبون نيرو اوروباويان يخونو امريكاويان كانوا هاجرات اب تشاينا زي حمام زي تلابعي كلابع كم زغل عب عنوات كفتر كم زغل ضروري نيرن سقمتو خوزدا ويكا كقراربا اخول جزيه توهيبون زخونت هاجرون كتقاملو بزح ايرانا سلازي دحريو تشاينا شجراتا على امريكا ان فاكت قلطيفا دوبا عاتيا حاجزون كتب ايرانا بزمونياتو كمزا عينت من لبع حمام هاجرات التحبابره صنحيلنا هنريينا سلازي تشاينا كابز شجر زي بعلامه كيتا مجمريا كل زكا على غيره اوف كورس ابتي مقطصار تكنولوجي ناتهم بتعمي تو برودكشن وي كات مانيفاكتشرين سيكتور ناتهم قلطف زخونه لو تكاري خيلو مالتيو ابلي الهدما يس توتاليتاريان وي كا بتزاز خيت قطبا وي حزب سلازخونو اتمنغستو ترير حقوتيو سبكي وت نقولينا اسر نقولينا ابله ست عبيلو ابغزو بمعصاو نتحمام نخقواصر حيلي بو يبلنا ابل عليو دما انت يبلو تي منغستي يس ديموكراتيك ايكونون ناتوم سيستم اللوم يقداس اتي اجباب ويكا سرح زرعيو وي ليدرشيب زرعيو نتحمام بمقتصار ازي زغرمي نيرو نابنت ابغله كفال
أوشت 10 معالت تراي حدش هوسبيتال سريحهم 2000 عرض زلوا كاين دايس كاب زيرو هوسبيتال سريحهم أبز جزء زي أبزحات أجرات كنرخلنا طليان يكون هجونا بأمريكا عاب حسرتنا حكمنا قاتي منه عقمي لنكم عينت فاست رياكشن نمهاب سلازي كساب كندي كلا كم زول لحد هاجر رياكتنا مكبر شجرك ما تسخني عب شجر كميجر كاتب على حاتي دما حيل خازر إيكا سلازي تشاينا دما عبي حيلي ناي ملوات عبي حيلي ريسبونس ناي مهاب كلا تارياب عالم مالتيو إزي دما بخالوت هاجرات انتاي تلوا خمزم تعالى كن رين أبتي geopolitical influence بحال مالتيو. They own most of the global medical supply chain. كابتي مجمريا زخون حاجز كهابون بعلم سلوز مكتون التحمام كلاغلو نتزد الماسك ديو كالن حكمنا زقلقل مسارحي أم مفتار قلتف زخون السرح سريحهم سلازي انتاي كغوبرنو يروم زون كالوت هاجرات نابنت كمزي كلابع كمزغل تي ودبت ان عالم WHO سي حبيرو نيريو سلازي capacity building نتنقرات اي تقراربو المبزحتهم ቻይና ኣብቲ ግዜ እቲ ብዘጋጠማ ሽግር ግን ተገዲዳ ነቲ ካፓሲቲ ኣጥሪያ ጥራይ ዘይኮነቲ ኩለን ሃገራት ዓለም ናብኣ ገፃ ከም ዝልምኑ ጌራቶም ኣላ ኣብዚ ግዜ እዚ እታ ሓያል ዓንተር ኣሜሪካ እውን ከይተረፈት ንዓዓ ዝኸውን ካፓሲቲ ስለዘይብላ ናብ ቻይና ገፃ ኢዳ ዘርጊሓ ክትልምን እኳ እንተዘይከኣለት ኣብቲ ካምፓኒታት ናይ ቻይና እያ ተሰሪዓ ሪጋ ትፅበ ዘላ ኢንፋክት እዛ ቪድዮ ዝሹት ዝገብረሉ ዘለኹ ቅድሚ 1 ሰዓታት ቀዳማይ relief ወይ ካት ቀዳማይ support ካብ ቻይና ዝመፀ ሓገዝ ዘይኮነ ተገዝዩ ዝመፀ ዘሎ ኣብ ኒውዮርክን ኣብቲ ኢስት ኮስትን ወሪዱ ከም ዘሎ ኣብ ዜና ክርፀን እያ ማለት እዩ ስለዚ እቲ ናይ ቻይና ሓይሊ ኣብቲ supply chain ወይ ከዓ ነቲ ሕማም ኣብ ምቁፅፃር ኣብ ነቲ ሕማም ንምከላኸል ዝጥቀም ቀረባት ኣብ ምሃብ ብዓይኒ ቁጠባን ከም ሃገር ደረጃ እውን ኣብዚ ግዜ እዚ ናብ ኣፍሪቃ ይኹን ናብ ካልኦት ናብ ጥልያን መጀመርያ ሓገዝ ሰድድ ዘላ ቻይና እያ ካልእ ሃገር ኣይኮነትን ስለዚ ኣብ ዓለም እንታይ ዓይነት ጠመተ ክህልዎም ከም ዝኽእል ናብ ኣፍሪቃ ብዙሓት ሃገራት ሓገዝ ሰዲዶም ኣለዉ ቻይና ኣሊባባ ሓደ ካምፓኒ ናይ ቻይና እዩ ብዙሕ ሓገዝ ሰዲዱ ኣሎ ስለዚ ንሱ እውን ምስቲ ኣብ ንቻይና እንታይ ዓይነት ኢሜጅ ከም ዘሁባ የርኢ ማለት እዩ መብዛሕትአን ሃገራት ድማ ኩለን ኣብ ቻይና እየን ካብ ቻይና ክገዝአየን ሃንገፍገፍ ዝብላ ዘለዋ ስለዚ leadership and innovation مرحلة أب politikawi كمودو ما قط أبا حيلا تر لا مالتي China. They are in much stronger position than they have ever been coming out of this global crisis, says Bremer. Ian Bremer استبحال حدا عبي كيلا ناي Euro-Asia group استبحاله زبولي مالتي كابزي crisis زي دخيمهم بقط أبا تحسيهم زي كونس حيلهم يموتيهم. Yes, على مجمريا تعاطيهم ስለዝነበሩ ቁጠባናቶም ወሪድዩ ከምኡ ድማ ስቶክ ማርኬት ናቶም ወሪድዩ እንደገና ድማ ሕጂ ሙሉእ ዓለም ተዓፅዩ ስለዘሎ ዕዳጋ ስለዝዕፆ ቁጠቦም ተፀልዩ የግዳስ ንሳቶም ኣብ ውሽጢ 3 ወርሒ ቁጠቦም ናብ ንቡር ንክመልስዎ እቲ ፕሮዳክሽን ላይን ናቶም ድማ እቲ ክሬቲቪቲ ናቶም እውን ኣብ ስራሕ ይረአ ኣሎ ስለዚ ኣብ ዝመፁ ዘሎ ኣዋርሕ ብርቱዕ ዝኾነ ለውጢ ከምፅኡ ምዃኖም ብመብዛሕቶም ሃገራት ወይ ክኢላታት ዝዛረብሉ ዘለዎ ሓቂ እዩ ስለዚ እቲ ቁጠባዊ ብሕጂ ክረአ እቲ ፖለቲካዊ ወይ ጂኦፖለቲካል ኢንፍሉወንስ ዝብልዎ ግን ድሮ ጎሊሑ ይረአ ኣሎ ምክንያቱ ኩለን ሃገራት ኢደን ወይ ከዓ ጠመተን ናብ ቻይና ገፁ ይኸውን ብመንፅሩ እታ ሓያል ወይ ከዓ ኣብ ዓለም ዝሓየለ ሓይሊ ዝነበራ ኣሜሪካ ወይ ዘለዋ እውን ክሳብ ሕጂ ኣሜሪካ ኸ እንታይ ዓይነት response ወይ ግብረ መልሲ ክትህብ ተራእያ ኣብ ትሕቲ መርሕነት ናይ ዶናልድ ትራምፕ ማለት እዩ So the pandemic is going to reinforce that the US is simply not the highly functional advanced role model it used to be. Edward Alden استبحال ናይ foreign relations expert እንታይሉ እዚ pandemic እዚ ወይ እዚ ለበዳ ሕማም ናይ ኮቪድ-19 ኣሜሪካ ከምቲ ቀደም ዝነበረ ሓያል ቀልፅም ሓያል ናይ ፈጠራውነትን ግብረ መልሲ ናይ መሃብን ሓይሊ ከም ዘይብላ ነቲ ኢሜጅ ድሮ ብዙሓት ሃገራት ኣብ ዝሓለፈ 4 ዓመት ክሪእዎ ፀንሑ እንድዩ ኣብ ክላይሜት ቼንጅ ድዩ ካልእ ኢንተርናሽናል ኔጎሲዬሽንስ ወላ ፖለቲካዊ ወይ ኣብ ካልእ ዕግርግራት እውን ኣሜሪካ ዘለዋ ፅልዋ እናደኸመ ይኸይድ ኣሎ ንሕና ናይ ዓድና ጥራይና ንገብር ብምባል ፊሎሶፊ ዝወሰድዎ ፅልዎም እናጎደለ ዝኸይድ ዘሎ ወላ ቴክኖሎጂ 5G ዝበሃል ዘሎ ቴክኖሎጂ እውን ኣሜሪካ መርሕነታ ረኪባ ናይ ቻይና ካምፓኒ ዋዌያ ነቲ ቴክኖሎጂ ኣብ ቅድሚት ሒዛቶ ክትቀርብ ዝበሃል ዘሎ
ኣሜሪካ ኣብ 2025 ክትብል ከላ ዋወይ ግን ኣብዚ ግዜ እዚ ኣብ ፈተነ በፂሓ ከም ዘላ እዩ ዝንገር እዚ ጥራይ ከይኣክል ኣጋይን ሕጂ እውን ኣሜሪካ ቅልፅማ ወይ ክእለታ ወይ ተፈጠራውነታ ነዚ ሽግር እዚ ንምብዳህ ከም ዝበልናዮ ከምዚ ዓይነት ብድሆታት ክመፁ ከለዉ እንታይ ዓይነት ግብረ መልሲ ትህብ ከም ግለሰብ ከም ሃገር ከም ሕብረተሰብ ንስዩ ክእለትካ ዘጉልሕ ኣብዚ ግዜ እዚ ጠሚትካ ነቲ ዕድላት ክትጥቀመሉ እንተኽኢልካ ንቅድሚት ክትወፅእ ኢኻ ኣብዚ ግዜ እዚ ሰገጥ መቀጥ ክትብል ተጀሚርካ ግን ፅልዋኻ እናጎደለ እዩ ዝኸይድ ይብሉ ክኢላታት The world in the past has looked into the US with high respect for its innovative companies, strong universities, and attracting highly skilled immigrants. ዓለምና ብዙሕ ግዜ ኣብ ኣሜሪካ ሓደ ዓብይ ወይ ወንታዊ ዝኾነ ኣመለኻኽታ ነይርዋ እዚ ድማ ካብቲ ፈጠራውነት ናይተን ካምፓኒታት ናይ ኣሜሪካ ዝመፅእ ከምኡ ድማ ካብቲ ሓያል ቅልፅም ናይቲ ዩኒቨርሲቲስ ናይቲ ሃገር ከምኡ ናይቲ ሳይንስ ሴክተር ናይቲ ዓዲ ከምኡ ድማ ኣሜሪካ ኩሉ ግዜ ፍሉያት ሰባት ካብ ሙሉእ ዓለም ክኸድዋ ዝደልዩ ሃገር እያ ነይራ ዶናልድ ትራምፕ ድማ ነቲ ብዝተፈላለየ እገዳታት ዝገብሮ ዘሎ እቶም ክኢላታት ናብኡ ክመፁ እውን ኣይመርፁን እዮም ዘለዉ ይኽልከሉ እውን ኣለዉ እዚ እውን ንባዕሉ ነቲ ፅልዋ ናይ ኣሜሪካ ሓይሊ ናይ ኣሜሪካ የትክሞ ከም ዘሎ ብዝለዓለ እቶም ክኢላታት ዝዛረብዎ እዩ እቲ ዘገርም ድማ the US is on a trajectory to have a worse outbreak than Italy ካልኦት ክኢላታት ድማ እዚ ሕማም ኮቪድ-19 ኣብ ኣሜሪካ እቲ ምልባዕ ዘርእዮ ዘሎ ክሸፋፍንዎ ስለ ዝፍትኑ ዘሎ እምበር ካብ ናይ ጥልያን ዝኸፍአ ክኸውን ከም ዝኽእል ኢምፓክት እቲ ናይ ነዚ ሕማም እዚ ወኪሎም ገይሮሞ ዘለዉ ዶክተር መን ሽማይ ሓስጎን ኣለኹ ብዛዕባ ክኢላ ዶክተር ማለት እዩ ክሳብ 100,000 ወይ ልዕሊኡ እውን ሰባት ኣብ ኣሜሪካ ክሞቱ ከም ዝኽእሉ ኣጠንቂቑ ኣሎ ስለዚ ብሚልዮናት ክጥቅዑ ከም ዝኽእሉን ናይ ሞት ድማ ክሳብ 100,000 ወይ ልዕሊኡ ክኸውን ከም ዝኽእል ኣብ ሲኤንን ኣብ ዝቐረባ ግዜ ተዛሪቡ ነይሩ ስለዚ ወላ ኣብቲ ምክልኻል ብዙሕ ግዜ ንቻይና ምፅራፍ ኣብ ገለ መለ እምበር ኣክቲቭ ዝኾነ ሮል ከተርኢ ዶናልድ ትራምፕ እውን ሊደርሽፕ ናቱ ሓደ ዓብይ መፍትሒ ክፈጥር ንሃገሩ ካልእ ንካልእ ይትረፍ ንካልኦት ሃገራት ይትረፍ ንሃገሩ እውን እኹል ዝኾነ ሪስፖንስ ወይ ከዓ ግብረ መልሲ ክህብ ኣይተራእየን ስለዚ እዚ ከምዚ ዓይነት መድረኽ ብኩሉ ነገር ከነስተውዕለሉ ክንክእል ኣለና ኣብዚኣ ግዜ እዚኣ ቻይና ንዓለም ከም ትሕግዝ ዘላ የስ ትሕግዝ እውን ኣላ ብርግፅ እቲ ትሰዶ ዘላ ማስክታት ወይ ካልእ ንሕክምና ዘገልግል መሳርሒ ንዑ እንተሲኢንካ ናይ ሂወት ሕቶ እዩ ምክንያቱ እቶም ነርሳትን ሓካይምን ኣብ ሕክምና ነዚ ተዘይረኪቦም ብቐሊሉ ክትቅዑ ክእሉ በቲ ሕማም ድማ መሊሱ ክብእስን ናይ ምቕታል ዓቕሙ ድማ ክሕይል ይኽእል ስለዚ ቻይና ትገብሮ ዘላ ዓባ ኣስተዋፅኦ እቲ ናይ ፖለቲካ ጉዳይ ንጎኒ ገዲፍካ ከምዚ ዓይነት ግብረ መልሲ ወይ ከምዚ ዓይነት ሓገዝ ድማ ፅቡቅ ዝኾነ ስራሕ እዩ ብዘይገድስ ካበይ ይመፅእ ምክንያቱ እዚ ሕማም ሓደገኛ ስለ ዝኾነ ተሓጋጊዝካ ጥራይ እዩ ክውፃእ ዝኽእል እዚ ድማ ወላቲ ኢንተርናሽናል ሞኒተሪ ፋንድ ኣብዚ ግዜ እዚ ኣብዚ ቀረባ ዝበለቶ ሃገራት በበይኖም ዘይኮኑሲ ሓበራዊ ዝኾነ መኸተ ነተን ኣፍሪቃ ወይ ነተን ዘይማዕበላ ሃገራት እውን ዓበ ሓገዝ ክገብሩ ከም ዘለዎ ምክንያቱ ኣብኡ እውን እቲ ሕማም ናቱ ስምብራት ዓብይ ክኸውን ከም ዝኽእል ተዛሪባ ኣላ ብዓይኒ ግምጥን ኣቢልና ብግልና ክንሪኦ ከለና እዚ ግዜ እዚ ኣብቲ ቢዝነስ ወርልድ ብዓብይ ለውጢ ዝረአ ዘሎ ግዜ እዩ ንኣብነት ኣብ ስቶክ ማርኬት እንታይ ዝበሃል እዚ ግዜ እዚ እቲ ዝበለፀ ዕድል ኢንቨስትመንት እዩ ዝበሃል ዘሎ ብፍላይ እዚ ናይ ቻይና ነቲ ሕማም ተቆፃፂራ ንላዕሊ ገፃ ምምፃእ ኣብ ንቡር ናይ ምምላስ ክእለታ ድሕሪ ዝተወሰነ ግዜ እቲ ሕማም ተቆፃፀርነት ክህልዎ ከም ዝኾነ ይንገር ኣሎ ስለዚ ሓንጎልና ብናይ ፍርሂ ቲዮሪ ብናይ ራዕዲ ጥራይ መሊኽና ካብ ንቅድሚት ምጥማት ጅሆ ክንተሓዝ ክንሕፀር ኣይግባእን ስለዚ እቶም ነዚ ጉዳይ እዚ ብዕቱብ ብፍልጠት ብክእለት ትግንዘብዎ ዘለኹም ድሮ ትፈልጥዎ ነገር እዩ እቶም እቲ ዝተፈላለየ ናይ ኔጌቲቭ ወይ ናይ ፍርሂ ቲዮሪታት እናንበብኩም ነፍስኹም ካብ ዝግብኦ ንላዕሊ ትሽቅረሩ ዘለኹም ግን ትጋገዩ ኣለኹም እቲ ሕማም ብርግፅ ሓደገኛ እዩ ዝለዓለ ጥንቃቐ ክንገብረሉ ድማ የተሓሳስብ ደጋጊመ እውን ኢለዮ ዘለኹ እዩ ኩሉ እቲ ዝበሃልና ዘሎ ኣብ ገዛና ኮፍ ምባል ድዩ ኢድና ምሕፃብ ድዩ ዲስታንስና ምሕላው ድዩ መዓዛ ዘለዎ ምግቢ ምብላዕ ድዩ ኩሉ ዝግባአና ከነማልእ የተሓሳስብ የግዳስ ሓንጎልና ድማ ኪኑ ሓሊፍና ክንመሃረሉ ነዚ ግዜ እዚ ብፅቡቅ ነገርና እውን ክኸውን ከም ዝኽእል ዕላማታት ናይ ቁጠባና ናይ ቢዝነስና ናይ ትምህርትና ኩሉ እቲ ክንገብሮ ከም ንኽእል ኣሚንና ብፅቡቅ ጠሚትና ግዜና ክንጥቀም ኣብ ግዜና ኮፍ ኢልና ከለና ኣብዚ ገዛና ኮፍ ኢልና ከለና ዝበለፀ ነገር ክንገብረሉ
እሞ ክንጥቀመሉን ክንዓብየሉን የተሓሳስብ ከም ዝልክዕ ዓለምኩም ትገብሮ ዘላ ማለት እዩ እናበልኩ እዛ ትምህርቲ ወይ እዛ መልእኽቲ ናይ ሎሚ ንኩልና ናብ ፅቡቅ መንገዲ ክትመርሓና ኢለ ቀሪበ እያ ከም ወትሩ እዚ ትምህርቲ እዚ ኣብዚ ቻነል ዝቅርቦ ብኩሉ መዳይ ንሕብረተሰብናን ከም ግልናን ከም ሕብረተሰብን ንክንዓቢ ኢለ ዝቅርቦ እዩ ዝግበአና ፍልጠትን ሓበሬታን ወሲድና ንቅድሚት ንክንጥምት ኣውጅሆ ንከይንተሓዝ ስለዚ ተፈቲኹማ ንካልኦት ኣሕዋትኩም ኣሓትኩም ሸር ክትገብርዋ ትኽእሉ እቶም ንቢዝነስ ንስቶክ ማርኬት ንካልእ ፋይናንስ ክትመሃሩ ትደልዩ ኣብ ድራር ሂወት ኣብ ታሕቲ እውን ሊንክ ኣለኩም ኣትይኹም ከይድኩም ኣብኡ ክትሪኡ ትኽእሉ ሓበሬታ እውን ኣለኩም እናበልኩ ናይ ሎሚ ቪድዮ ኣብዚ ወዲየ ኣለኹ ኣብ ካልእ ክሳብ ንራኸብ ሓንቀኒ ይብለኩም ሰሰናዩ ቻው